እውነት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ደራሲ ዳንኤል ሰመረ ተስፋይ ናይዚ ቅነ ጋሻ መደብና እዩ። ኣብ ዝሓለፈ ክፋል ነታ ዓባይን ታሪኻዊት ልብ ወለድን ዝኾነት መጽሓፉ ሓላዊ እታ ወርቃዊት ገረብን ታሪኻውያን ፍጻሜታትን ኣልዒልና ኣዕሊልና ነይርና። ኣብዚ ካልኣይን ናይ መወዳእታን ክፋል ዕላልና ድማ ኣዛራቢትን ብብዙሓት መንእሰያት ድማ እተፈትወትን ደብዳቤታት ሰይጣን ዘርእስታ መጽሓፉ፣ ከምኡውን እቲ ዕንጭቑሊት ልኡል እትብል ካልእ መጽሓፍን ኣብ ዝተፈላለየ እዋናት ኣብ ማሕበራዊ ሜድያ ዘካፍሎም ዓንቀጻቱን ኣዕሊልናሎም ኣሎና። ከም ወትሩ ቀዳም ክቐርብ እዩ። ክትከታተሉ ብኽብሪ ንዕድመኩም። ገለ እቶም ቀንዲ ነዚ መጽሓፍሲ ክሕጎስሉ እዮም፣ ክምሰጥሉ እዮም፣ ክጓየዩሉ እዮም ኢልካ ዝተጸበኻዮም ሰባት ገለ፣ ክሳይ እቲ ናቶም ሪኣክሽንሲ ብጣዕሚ ዝሕጡል ገለ ኮይኑ ትረኸቦ። እንታይ ኮይኖም እዮም እዚኣቶም ገለ? ኣነ ብዛዕባኣቶም እየ ጽሒፈ። ስለምንታይ ኣብቲ ዝጸሓፍክዎ ገለመታት ብዛዕባኣቶምሲ ሜንድስንስ ካብ ኪሪዮዚቲ፣ ካብ ውጥምና ተበጊስካሲ እንታይ ጽሒፉ ብዛዕባና ገለመታት ኢልካ፣ ነቲ መጽሓፍ ንኸተንብቦ፣ ካልኣይ ከኣ ነቲ ደራሲ ሓንቲ መጽሓፍ እንድሕር ከይዳትሉ ገለ ይተባባዕ። ብዛዕባ እቲ መጽሓፍ ዘይምዝራቦም ወይ ርእይቶ ዘይምሃቦም ከመይ እዩ እዚ? ኦኬ፣ ከመይ? I think ንዓይ ብጣዕሚ ስለ ዝተንከፈኒ እቲ ነገር ብምሉኡ ብዛዕባኡ ብዙሕ ሓሲበ ገለመታት ገለ። እታ ኣብዚ ትጎድል ዘላ ነገር ተመሳጥነት እያ። እንቱዝያዝሙስ ኣየርእየካን ገለመታት ኖ። ሕጂ ተመሳጥነት ብጣዕሚ ኣወንታዊ ዝኾነ ጠባይ እዩ። ተመሳጥነት እንድሕር ደይብሉ ሓደ ሰብ ገለ ዋላ ከም ውልቀ ሰብ ዋላ ከም ማሕበረተሰብ ክሳይ ፈጣሪ ክኸውን ኣይክእልን እዩ። ሓደ ትፈልጦ ወይ ዋላ ዘይትፈልጦ ሰብ ሓደ ብጣዕሚ ግሩም ዝኾነ ነገር እንተ ደኣ ፈጢሩ፣ ድርሰት ድዩ ዋላ ካልእ ምህዞታት ገለ ምሕጓስ፣ እቲ ሰብሲ ዋው እዚ ነገር እዚ ፈጢሩ ኢልካ ምሕጓስ ንነብስኻ ኣካል ናይቲ ፕሮዲውስ ዝኾነ ናይቲ ተፈጥረ፣ ናይቲ ውፅኢታዊ ነገር ኢኻ ትኸውን። ኣካል ናይቲ ፈጣሪ ኢኻ ትኸውን ንስኻ ንባዕልኻ። ዋው ጽቡቕ መጽሓፍ ጽሒፍክ እንድሕር ኢለካ ኣነ በቲ መጽሓፍክ እንድሕር ተመሲጠ፣ ንነብሰይሲ እንኮላይ እቲ ጸሓፊ ንስኺ ይገብራ ኣለኹ ማለት እዩ። ንነብሰይ ኣካል ናይቲ ጸዓትኪ፣ ኣካል ናይቲ ውጽኢትኪ። ኣብቲ ቤተክርስትያን ኣነ ኸኣ ንሓንሳብ ጽሉል እየ፣ ኖ? ነዚ ወርቃዊ፣ ነዚ ደብዳቤታት ሰይጣንሲ ኣብቲ ቤተክርስትያን ክሸጦ ደልየ። ሕጂ ንሓንቲ ቀደም ዝፈልጣ ተጋዳሊት ዝነበረት እህባ ኣለኹ። መሽካ ዕደጋ ብኢደይ ከምዚኣ ገይረ ከማን ኣይትንክፋን እየ ትብለኒ። ቅኔኣዊ ጣዕሚ ዝመልኦ ጽውጽዋያዊ ፍልስፍና እዩ። ፍቕሪ፣ ሰብኣውነት፣ ዕርክነት ዝኣመሰሉ ረቀቕቲ ሞራላዊ ክብርታት ከኣ ተመሓላልፍ። ስለዚ እንተላይ መጽሓፈ ዓበይቲ እውን። ነታ መጽሓፍ ነቶም ገና ቆልዓውነቶም ዘይቀተሉ ዓበይቶት እበርክት። እዚኣ ንዓይ ዝመሰጠትኒ እያ። እዚ መጽሓፍ እዚ ክትርጉም ኣለኒ። መጀመርታ፣ ትምህርቲ ነቦታት ገለ ንደቆም ናይ ብሓቂ ክርእይዎም ከም ዘለዎም፣ እቶም ደቆም ከም ዘለዉ፣ እቶም ደቆም ከም ዝሓስቡ፣ እቶም ደቆም ከም ዘስተውዕሉ ክፈልጡ ኣለዎም እሞኒ፣ ነዚ ፈሊጦም ከኣ ብኡ መሰረት ምስቶም ቆልዑት ሪሌት ክገብሩዋ ንነብሶም። እዚ ትምህርቲ ንዓበይቲ እዩ። ሞራል ናይቲ ስቶሪ። ብሓፈሽኡ። እታ ንዓይ ዝመሰጠትኒ እታ ቆልዓውነተይ ዝረኸብካለይ። እዋ፣ ሕጂ ገሊኦም ከዓኒ ምዕባይ ማለት እቲ ቆልዓዊ ስራሓት ምሕዳግ ገርመታት ገለ ይመስሎም፣ ቆልዓዊ ስራሓት ኢሎም ይስተናዕቆ እቲ ቆልዓ ዝገብሮ ገለመታት ገለ። ግን እቲ መፅሓፍ እንታይ ከረዳእካ ዝፍትን ገለ እቲ ብዓይኒ ዝጥምት ኣይኮነን እቲ ፅቡቕ ዝጥምት፣ እቲ ብልቡ ዝጥምት እዩ እቲ ፅቡቕ ዝጥምት። እታ ወኻርያ ከምኡ እያ ተምህሮ ነቲ ቆልዓ። ምትርጓማ ቀሊል ኣይነበረን ነታ መፅሓፍ ገለ።